ብርግጽ አስቢ አሎ ከብክሲያብሔር ብርግጽ አስቢ አሎ ከብክሲያብሔር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ህይወት ቅዱሳን ጽር ታሪክ ናባ ሰላማ ከሳቴብርሃን አባ ሰላማ ከቦኦሚናጦስን አዲኦም ማርያም ሰናይትን የኢሳንክ ድሽን ህዳር 245 ደን ህልለተ ክርስቶስ ተወሉ አብ ግዜ ለደቶም ከብርሃን ጻሃይ ወርሐን ኮሐብትን ዝበር እጽ ብርሃን ትራኤ ነቢ ዳዊት ከባፍ ኮሎን ህፃናትን ምስገና አዳሉኻ መዝሙር ሸማን ተፈቅድ ክልተ ኸምዝ ብልድማ ሸዋዓተ መዓልትን ፈጣሪኦም አመስገኑ ጸጋ ውልድነትን ሀብተ ጥምቀትን ክረኽቡ ኸለዉ እቶም ዘጥመቕዎም አባ ጢሞቴዎስ እዚ ህፃን እዚ ነዞም ሰባ ግኣዜት ብርሃንን መድኃኒትን ክኾኖም እዩ ኢሎም ተነብየምሎም ነበሩ። ጸጋ መንፈስ ቅዱስ ዝሓደሮም ህፃን ስለ ዝነበሩ ካብ ሸውዓተ ዓመቶም ቅዱሳት መጻሕፍትን ስርዓት ቤተ ክርስቲያንን ተምሃሩ። ነቲ ትምህርቲ እውን ቀልጢፎም የጽንዕዎ ነበሩ። መሠረት ታሪክ ቤተ ክርስቲያንና ፍረሚናጦስ ማለት አባ ሰላማ ምናእሶም ኤስዲዮስ ስሐለቃ ፍላስፋታትን ነጋዲያንን ዝነበረ ሜሮባጵዮስ ስሙ ዘመዶም ጽርአው ክርስቲያን ካብ ጢሮስ ተበጊሶም ናብ ወገን ህንድ ብጃልባ ተጓዕዙ። ናብ ገማግም ባሕሪ ኤርትራ ብምጻእ ኸዓ ኣብቲ ግዜ እቲ ምዕብልቲ ማእኸል ንግዲ ናብ ዝነበረት ወደብ ኣዱልስ ስንቅን ምምላእን ሃገር ንምኹላልን ተጸጕዑ። ኣብኡ ኸዓ 6 ኣዋርሒ ገበሩ። ናብ ዓዶም ክምለሱ ምስ ነቐሉ ኣብቲ ኸባቢ ዝነበሩ ተጻባእቲ ኣብ ልዕሊኦም ሓደጋ ወደቖም እሞ ኩሎም ተቐትሉን ሃብቲ ንብረቶም ተዘርፈን። እቶም ንኣሽቱ ክልተ ቆልዑ ግና ብተኣምራት ኣምላኽ ካብቲ ሓደጋ ብሕይወት እኳ እንተደሓኑ ብዘይ ዘመድን ሃብትን ግና በይኖም ተረፉ። ነበርቲ እቲ ኸባቢ ኸዓ ረኺቦም ናብ ልኣሜዳ ንጉሥ ኣክሱም ከም ገጸ በረከት ኣወፈይዎ። እቲ ንጉሥ ድማ እዞም ክልተ መንእስያት ኣብ ቤተ መንግሥቲ ኸዓብዩ ፍቓዱ ኾነ። ምስ ክልተ ደቁ ኤዛናን ሳይዛናን ለሓራብ ብርሃና ጽብሓን ዝተብሃሉ ኸዓ ተመሓዝዮም ንሸውዓተ ዓመት ጽቡቕ ትምህርቲ ኽረኽቡን ልሳነ ግእዝ ክመልኩን ከኣሉ። ሽዑ ብኣእምሮም ሳሎምን ብጥበብ ምዕባዮምን ዘስተውዓለ ንጉሥ ንኤስድዮስ ኣሰላፊ ምስ ገበሮ ጥበበኛን ምስተውዓለ ዝነበሩ ፍሬምናጦስ ከኣ ዓቃቢ ሕግን ጸሓፍን ሸሞም። ኣይጸንሐን ግና እቲ ንጉሥ ንኽልተ ደቁ ምስ ኣዲኦም ሓዲጉ ምስ ዓረፈ እዞም መንእስያት ናብ ሃገሮም ክኸዱ እኳ እንተነቐሉ ነቲ መንግሥትነት ዝተረከቦቶ ንግሥቲ ሃየዋ ሶፋያ ደቃ ኤዛናን ሳይዛናን ዓብዮም ክሳብ ዝርከብዋ ኣብ ምሕዳር ክሕግዝዋን ንደቃ ክምህሩላን ስለ ዝለመነቶም ግና ጉዕዞኦም ገዲፎም ጸንሑ። እቶም ቈልዑ መንግሥትነት ክሳዕ ዝቕበሉ ኸዓ ብኣካለ መጠን ዓብዮም እምነተ ክርስትናን ኵሉ ዘድልዮምን እናምሃሩ ጸንሑ። ኣብርሃና ጽብሓን ንግሥትነት ምስ ተረከቡ ግና ኤስድዮስ ወለዱ ናፊቁ ንወለዱ ኽርኢ ናብ ጢሮስ ሃገሩ ተመልሰ። ፍረምናጦስ ግና ብዛዕባ ኹነታት ክርስትና ምድሪ ኣግኣዚት እምነት እናሓለወ ምስጢራተ ቤተ ክርስቲያን ስርዓተ ጥምቀት ቁርባን ክህነት ብዘይምህላው የተሓሳስቦም ስለ ዝነበረ ምስ ነገሥታት ኣብርሃና ጽብሓን ተራዳዲኦም ናብ ግብፂ ተላኢኾም ከዱ። ኣብ ጉባኤ ንቅያ እምነት ኣጽኒዖም መናፍቅነት ኣርሒቆም ንዝመፁ ኣባኣትናቴዎስ ረኺቦም ብዛዕባ እምነት ምድሪ ኣግኣዚ ብክርስቶስ ኣሚኖም ከም ዘለውን እንተኾነ ውሉደ ክህነትን ስርዓት ቤተ ክርስቲያንን ማለት ጥምቀት ቁርባን ንዑዝ መስል ኣገልግሎትን ከም ዘይብሎም ኣስፊሖም ገለጹሉ። ቅዱስ ኣትናቴዎስ ጉዳይ ምድሪ ኣግኣዚ ኣብ ቅዱስ ሲኖዶስ ኣቕሪቦም ድሕሪ ምዝታይ ምስጢራተ ዝፍጽም ናብ ምድሪ ኣግኣዚ ካልእ ጳጳስ ወይስ ካልእ ካህን ካብ መልኣኽ እቲ ዝሓሸ ንፍረምናጦስ ቀቢኢኻ ምዝዳት ከም ዝሓይሽ ወሰኑ። ፍረምናጦስ ድማ 5 ዓመት ዝኣክል ኣብ ግብፂ ስርዓተ ቤተ ክርስቲያን ምስ ኣጽንዑ
ይጉቦ ተባይሎም ብስና በአምብሮተ እድ ተሸሞም ምስነዋያት በተክርስቲያናት ብዙህ አልባስ መሳቅል ጽንሃ ብዙሃት መጻሕፍቲ ታቦት ሚሮን ጽዋዓት ናይ ወርቂ ኩስኩስቲ ንዋያተ ቅዱሳት ስልማት በተክርስቲያን ሒዞም ናብ ሀገር አግአዚ ተላኹ ካብ ግብጽ ጀሚሮም እና ሰበኹ በሰሜናዊ ማእዝን ኤርትራ ቢሎም ደብረ ሲሃት ማለት ደብረ ሲና ምስአተው ብስና ጥምቀት ቁርባን ሒዞም በሰላም ከብዝ ተመሱ ዝገልጽ መልእኽቲ ናብ ንገስታት አብርሃና ጽብሃን ለአኹ ኣብዚ ቦታ ማለት ደብረ ሲና ከዓ ካብ ንገስታት አብርሃና ጽብሃን ጀሚሮም ስርዓት ጥምቀትን ቁርባንን ፈጸሙ ምስ ነገስታት አብርሃና ጽብሃን ከዓ ናብ ሃገረ ኣክሱም በጽሑ ብድሕሪዚ ዝምህሩ ዘጥምቖም ብዙሓት ካህናት ዲያቆናትን ቆመሳትን ሸይሞም ክሳብ መወዳእታ ምድሪ ኣጋዚ ተላእኹ ኣባ ሰላማ ንምብራቕ ምዕራብ ሰሜን ደቡብን እናዘሩ ብዙሓት ህዝበ መሃሩን ኣጥመቑን ንብዙሓት ካሕቲ ናብ እምነት መለስዎምን ብቑፅር ዘይግለጽ ብዙሕ ተኣምራትን ገበሩ ምስ ነገስታት ኣብርሃና ጽብሃን ሰሚሮም ከዓ ብዙሕ ኣብያተ ክርስቲያናት ሃነፁ ንልሳነ ግእዝ ፊደላቱ ኣናበብቲ ወይ ከዓ ምድምፃን ምግባር ስርዓት ኣጸሓፉ እውን ካብ ጸጋም ናብ የማ ምምልዋጥን ቅዱሳት መጻሕፍቲ ካብ ልሳነ ጽርኢ ናብ ልሳነ ግእዝ ተርጎሙ ቅዳሴ እግዚ ቅዳሴ ሃዋርያት ጅዳናት ካልኦት መጻሕፍቲ ሓዲሳትን ክጥቀሱ ይኽእሉ ንኹሉ ቅኑዕ መገዲ ክርስትና ዝምሃሩ ናብ ሓቀኛ መገዲ ብርሃን ዝመርሑን ብሰላም ዝሰበኹን ቅዱስ ኣቦ ስለ ዝኾኑ ድማ ኣባ ሰላማ ከሳቴ ብርሃን ዝብል ስም ተዋሃቦም ብሓፈሻ ኣባ ሰላማ ከሳቴ ብርሃን ንኹሉ ወንጌል ሰቢኾም ስርዓት ቤተ ክርስቲያን ሰሪፆም ቅዱሳት መጻሕፍቲ ተርጊሞም ኣብያተ ክርስቲያናት ሃኒፆም ንምጓሴ ክርስቶስ ኣስፊሖምን ኣብ ታሪክ ቤተ ክርስቲያን ዓብዪ ምዕራፍ ኣስፊሮም እዮም ኣብ መወዳእታ ድማ ካብ ጐይታና ኢየሱስ ክርስቶስ ቃል ኪዳን ተቐቢሎም ብ26 ሓምለ 380 ብሰላም ዓረፉ ኣጋእዚት ቤተ ክርስቲያንና ድማ በብቦትኡን ግዚኡን ክዝክሮምን ተኽብሮምን ትነብር ኣላ ኣባ ሰላማ ከሳቴ ብርሃን ኣብ ሃገርና ኣብቶም ዝሃነፅዎም ኣብያተ ክርስቲያን ዝሃብዎም ንዋያተ ቅዱሳት ዝበጽሕዎም ዓታትን ቦታታትን ስሞምን ኣቦነቶም ዝተመስከረ እዩ ኣባ ሰላማ ኣብ ድባርዋ እምነት ክርስትና ሰበኹ ፍቑራት ኣሕዋት ኣብርሃና ጽብሃን ድማ ኣብ ድባርዋ ቤተ ክርስቲያን ሃነፁ እዚኣ ኣብ ምድሪ ኣግኣዚ ዝተሃንፀት ቀዳሜይቲ ቤተ ክርስቲያን እያ ኣብ ሃገርና ኤርትራ ኣብ ውስናት ዓድታት ኣብያተ ክርስቲያናት ንምሳሌ ዛግር እንተዘይኮይኑ ኣብ መብዛሕትኡ ክፋላት ሃገርና ክብረ በዓሎም ኣተኩሮ ዝገብርን ስሞም ታሪኾምን ዝፈልጥ ምስ ስእሎም ዝተላለየ ዳርጋ የልቦን ክበሃል ይከኣል እዩ እዚ ግና ብታሪኽ ዘውቅስ እዩ ስለዚ ናይ ኣባ ሰላማ ከሳቴ ብርሃን ጣዕሚ ገድሎም ኣብ ልሳና ፍቕሪ ሃይማኖቶም ኣብ ልብና ስእሎም ኣብ ቤትና ከነሕድር ከምኡውን ካብ ዝክረ ስሞምን ክብረ በዓላቶም ዝርከብ በረኸትታተፍ ተኽንከውን እግዚኣብሔር ብጸጉኡ ይደግፈና ጸሎትን በረከትን ናይ ኣቦና ኣባ ሰላማ ከሳቴ ብርሃን ንዘለኣለም ምሳና ይኹን ስብሃት ለእግዚኣብሔር ወለ ወላዲቱ ድንግል ወለ መስቀሉ ክቡር ኣሜን ብርግጽ ዓስቢ ኣሎ ካብ እግዚኣብሔር